نود قشن زحزة ويد مارقة ويد قتله قلت متشح قلنا أخوكم توحيله ود قش من مغاني ود قشن نعي ود قش عارف ود قشن بلد بس برابيته غيره ورقة يبصع كل ليلة متنقطع جيت أبطير عندي يسعبنا ترى دي حجز له أولي يدرس ألف بنصها يدوني لا تشوكت أو سابلة أبزا خوب دلقة بقبل وذي غاسل يغاتك هدلتنا يوذ كات عشاكونا هذا سبب زهد إلو نتاسوي تسوى عبلة سمعن ده نعاق فلتكي تعقستي قبلاي تفلتي عندي قدي أقاد لي هو فلتا ما فتن لك أخو القزي زتبال على عايت فتنا تواهبو ما تفتن غاصب وترقيمو وفيه وتادريو سوكم ونقرات يلن أجين تعيش مسيو أصورات يحج مسيو أي وقي هو أفتح عدي أبتو ودع الدغايو تعد صناعت بلعتي دكس لا يزوي دقت له ونسيات عدي خنا هاجر كان حيسلاني انتي مسلا له مثلك ابن خوف زبلن مسدي تسالن روري بقط فوز بال مسلا له هاجر كان عدي خن رسيخه تنور نغرات يلن روري بكا تقط سلام زخبركم تخاتلتي ايرتريان ميديا نتورك كمي كنيهم كابزا هدئتن سلاماويت زخونت هاجري ايرترا زخبر سلامتنا بمقدم ابا سر ساعات نايتي بستفلاليو تاريخاوي محاوراو كمون استفلالي تحصتات عزنا نمسكم لومون اب حدا فليز ولا تاريخاوي زعبان مس حدا قديم تقادلاين زملكت حدا وعلو تاريخ فليز ولا يوقع لنا أمنتاي زتكورو كوني خون تلونا كل خاون روينا جزيك نوحو بقطع نبقاشنا قبلكم قاشنا فلمان قاد حمزها طراهم متخاطبتنا خحزوها فلما مس ملؤسم كان دحرواي تخان تغيسها تقدو تغادلاي مجر برهاند مقام بالبي أقل زباكم بار مالتي زي مجمريا كابشين كعتمت سواء شوقاتنا عمت مرت يميره أبي معدار مسرع سلمان لكجوان كم حلاف جله ناي كبابي سمين ناي سفان كل سرعب تمدي بيخسر سنة كساب سمنا شوقاتنا عمت مرت مداب منقح معطى تتكريتي تنفات أبزي كساب سمنا شو عتنا عم تمرت أفتقل أيود باقو سكادلو زنبرة دريو كاو جميرها أبسليان ستان تمدي بسر نيرس سليان ستان سوعان كلتن مالتي أميدا زي صراحة زي أوش تطلع يخون كي هاد صعو أوش صراحة يخوني أبصلع يزلو صراحة يعني من قصدقون ولا قال إخوانو توديبهم كسرعهم زلوهم من كاهن معتقد بوشت معتقلو بمستر أجيتي مودة بنالو زيادة بزيادة أوش تطلع يزلو تكال ناي تتكال ناي صلاي ناي دنيتكون ناي سباقون ناي غلقون ناي وتادراتكون عرفتي نزيهم وديبكا أنصار صلاي كم ذكر على صوب أبصرهم ناي صورهم هم دبركتي خادقبر أبزي حجي وفي زخانة سرح سلو زخانة مستراو سلو زلو هذا حدا غاتمد وديبكا تنقصاص هذا مستنعي بس زملكو تطرعي الرغب كالرغب كله خوين توينغا بحبيتها كله توينغا بدبدابي بكود تأسري ميستر تصحفي غيري دغربو تعبريتها خمس والله زيتي مسمر مركباتي أجي أبزي سلسة عين تلو مسمر اللونا مسمر درهو مالتي مزيو كان دي وفيات اللونا
ዝኾነ ስራሕ ክሰርሑ ዝኽእሉ ኣብ ማእኸል ህዝቢ ኮይኖም ኣብ ማእኸል ህዝቢ ኮይኖም ዋላ ካልእ መጥቃዕቲ ክገብሩ ትኽእሉ መጥቃዕቲ ክገብሩ ክእሉ ዋላ ስጉም ትወስዱ ክእሉ እቲ ውድብ ዝሃቦም መሰረት ከም ዝትርጉሙ ክእሉ ነዚኦም ኢኻ ትምልምል ቀፃሊ ድማ ሓበሬታ ናይ ፀላኢ ድማኒ እንታይ ዕላምኡ እንታይ መደቡ ቀፃሊ ስላያዊ ዝኾነ ሓበሬታ ኸ ተቕርብ ኣብ ዝምልከቶ ኣቐዲምካ ደስ ምስጢራት ሓሊፍካ ፀንሑ እዚ ሕጂ እትምግብ ሕጂ እቲ ናይ ስላያ ስራሕ ከቢድ እዩ ኣብቲ ናይ ገጠር ከሎ ናይ ጀማሂር ከሎ ናይ ህዝባዊ ምሕዳር ከሎ ግን ምክንያቱ ኣብ ውሽጢ ካብ ፅላእ ወፃኢ ስለ ዝኾንካ ኣኼባ ጌርካ ምግስጓስ ምዕጣቕ ምውዳብ ስለ ዝኾነ እሱ ኣፀጋሚ ይኮነን ድሕሪ መስመር ኢኻ ዘለኻ ድሕሪ ናይ ፀላኢ እዚኣ ግን ኣብ ውሽጢ ናይ ፀላኢ ውሽጣ ፀላኢ ኮንካ ኢኻ ትንቀሳቐስ እዚኣ ምስቶም ድዕቅሙኻ ዘለዉ ስድራ ቤት ኣብ ሪስክ ኣቲኻ ትሰርሕ ንዖም እውን ኣብ ሪስክ እቲኻ ንዓኻ ብዓብዩ ናትካ ፍሉይ ኣብ ሪስክ እቲኻ ምስ ስድራ ቤቶም ሕጂ ኣብዚ ብዙሕ ቃልሲ እንዳተኻይደ ከሎ ብዙሕ ፀገማት ጎንፈና ነይሩ ንኣብነት ምናልባት ኣብ ኣማድር ክጠቕሶ ክእል እየ ኣብ ኣማድር ዝነበረ ኩናት ሓደ መሳርሒና ዝነበረ ከዲዑ ፀላኢ ከዲዑ ኣንፃርና ተሰሊፉ ኣብ ልዕሊ ንዖም መሪሕነቶም ናይ ፀላእቲ ሰራዊት ሒዙ ከጥቃዕና ክሕዘና ክቅትለና መደብ ኣውፅኡ ምንቅስቓስ ምስ ገበረ ብዝኾነ ይኹን መንገዲ ንሕና ከዓ እቲ ኩናቱ ርኢናዮ ኣቐዲምና ሓርፋዊ ሓበሬታ ስለ ዝነበረና ኣቐዲምና ተጠራጢና ስለ ዝነበርና ኣብ መጠንቀቕቲ ኣቲና ብዝያዳ ግን ኣብቲ ኩናት ክንሪኦ ከለና ሽዑ መጥቃዕቲ ክገብር ኢሉ ኣብቲ ምሳና ዝነበረ ሓርበኛ ኣበይ ፀጋይ ገብረ ዝተባህለ ኣብቲ ገዝኡ ምስ ነበርና ሬድዮ ገዲፍናዮ ኣማፂና ሬድዮ ካልእ ኣይኮነትን ሬድዮ ርክበ ንሕና ከዓ ፒኣርሲ ጌርና ኣብቲ ጎቦ ናይ ተዓደሎ ክንራኸብ ምእንቲ ምራኸቢ ስለ ዘለዎ ክራኸብ ምስ ደየምና ኣብኡ ወሪድና እንተራና ፀላኢ ድሮ ኣትይዎ ኣብቲ ዝነበርናዮ ገዛ ናበይ ፀጋይ ተበልናዮ መብራህቲ ኣብሪሆም መብራህቲ ናይ ዳያ መብራህቲ ኢልና ተጠራጢርና መብራህቲ ሓዘን የለ ገለ የለ እዚ ናይ ፀላኢ ክኸውን ኣለዎ ብዝያዳ ፅግዕ ኢልና ክንረጋግፅ ኢልና ከዓ ፅጋዕ ተለና ከዓ እታ ሰበይቲ ሃርሞ ነይሮም ኣበይ ለውቶም ቦታታት ናይዘ ሬድዮ ዝሓዝዋ ይጋፍዕዋ ነይሮም ወይ ትብል እታ ሰበይቲ ድምፃ ምስ ሰማዕና ፀላኢ ከም ምዃኑ ኣረጋጊፅና ተመሊስና ናበይ ንኸይድ ኣብ ካልእ ቦታታት ምክንያቱ ካልእ ኣፅዋር ዘለና ዝሰተርናሎ ቦታ ኣሎ ኣብ ታኺታ ዘፈላ ዓዲ ኣብ መንሽሙ ንኸይድ ዓዲ መንሽሙ ናዓድር ሙሉ ወጊሕና ኣበይ ናዓድር መኒቓትሎ ዓዲ ህዝባ የተባሃለት ዓዲ ናይ ጉሕጫ ቦታ እዩ በራኽ ድያ በራኸ እታ በራኸ ኣብ ሓደ ወጊሕና ክንዕርፍ ኢልና ሰለስተ ኢና እቲ ኦፕሬተር ምሳይ ዘሎ እሱ ቴድሮስ ዝተባህለ እዩ ኣጥሪት ወዲ ምክንያቱ እታ ፒኣርሲ ኣብ ክሳይ ገርናያ መሸማዕ ኢና ገርናያ ሳንጣ መሸማዕ ምሳኹም እዮም ኣውፂኹም ኣሳና ወፅያ እንዲ ሳንጣ ፀላኢ ዝረኸቡ የብሉን ፀላኢ ወላ ሓንቲ ትረኽቦ የሎን ካብኣ ከይድና ሕጂ ኣብ ኣጋጣሚ ቶም ኣብኡ ገጥመና እንዲ ኣብቲ ዓዲ ሕዝባይ ቀደም ውድባትና ዝነበሩ ውድብ ሽማግለ ዝነበሩ ማሕደራት ማለት እዩ ውድብ ሽማግለ ቅድሚ ምዝላቕ ማለት እዩ ምዝላቕ ካብቲ ቦታ ማለት እዩ ፀላኢ ከይተዋፀሩ ከሎ ውድብ ሽማግለ ዝነበሩ ድሓር ሚሊሻ ስርናይ ኮይኖም ዓጢቖም ፀኒሖምና ነው ሕጂ በዓልቲ ቤትና እቲ ሓደ ናይተን ሃማድ ውድብቲ ስለ ዝነበረት ንሳቶም ሕጂ የሸግሮም እንታይ ደኹም ኢኹም ንስኻትኩም ካበይ ትመፃኹም ኢኹም ንሕና ዳ ኣጋይሽና ናበይ ትኸዱ ኣለኹም ቀዳም ነይሩ ንምንደፈራ ዕዳጋ ሕጂ ተጠራጢሮም ኣጥቢቖም ሓቲቶምና እንታይ ዝኾንኩም ኢኹም ኢሎም ኣጥቢቖም ስሓትና ኣቶም ሰባት ነታ ሰበይቲ ፅዋዕ ኣቢለ ስምዕ ዶ ንዓኺ ፈልጠከ እየ ትዕግስቲ ገብራይ ትፈልጥያ እንዲ ግዲ ተጋደሊት ወፈልታ ሞናሕና ተጋደልቲ ኢና እዞም ሰብኡት ከዓ ሓብር እዮም
صعبين كيمسو سوم نعيه فلتن ينبر أنا فلتن ميزو صاجا صراحة هم دقورو هيدو تلهم لهم نأداقن ترديوا ማለት ነው ترديوا سلكم صراحة هم تقبروا أقاش ملوك مالو كيدهم قديفهم نقدم ندورهم كيدهم نأداقا أما قدي حجي أبتو سترو باتا لنا أصورنان سمنان دعو قبل الله أبتغيت هذا بهالعدي صلاة دي فلطي صلاة زي فلطو صلاة فلطن ودباتنا اللون أو ستر قزانا أو أصورنا لنا أو سرحة نقبر له تفعل إلى سرحة نصر هوش تعدي دي خب تعدي أوش تعدي هوش تعدي أوش تعدي أندر جراوند اللو حجي ناو هنقيدني ده شاطر ما يفلطن اللون ديو با أتو ودي كم مسجبره هذا أولنا زنبره نوع خزيلو مسمسة قربت هدمة سلزنبره تاخو قربت هدمه صوت يقول امتحان تجهز غيراتي فتشم سينو ما يرغبون سالساي ودا قاعد احنا ايو كابتن فيها في خاصو ودقشن أرن نسوء خلو نسوءنا لو سره نايليتو كايزول قب ساعات حدا بلي دهو سوء ناس لزلوس وصابان وصاب سره اللي وصو أقري هوي برتقد مسلو مسير أقري هو ياتو يعني حبرنا شعبية وضعوا مطل براتهن ولا أبلاتهن عنا حبرنا مسلو يعني دفرق نقراتي اللي المسالة رشينو نقو شعن رشينو منسو سماريم هذا كابو تمو دواتنا تمو فيها زبال زنورو ولا طوات قلز زنورو بجكاتنا كتما اسمرا ناي اسمرا زنورو حالفتي ناي دهنس زنورو ارتوان كوين مسو دواتنا هنا مسألاي التي سباني روما أولاد دهنس زنورو بجكوهم مساتهم كفلتي أي تخالون زيهم كن فلتهم يريفس تزغد عنا فلتهم سلزنوري نعوم نسساي وتبكش جزاك المكان يبيلهم أجي نقول لهم حبيرنا يوم كوس خمسة لو تبي تسقي مثلا أخلوه سيو عاد قلت له بعريز له انجلز له نعتها سبيت أسيره ما سبيته تويز ولد وردي ورا حجازنا هو أسيره ما تم قالوا أولادنا كمان تم ولا بوش مش لاسرنا أتي قم زنور كلنا ودباتنا قم زوج جنة مسمرنا تبتيه ما أسمعنا لزعجي عم تمرن أبشعين جاتمي تسعان الدرون صنت هو تبوتاتات أبز تسعة يدرون صنت حج تسعان حدا نيت دقيقة ما قالنا أبتسعة ما تمرد هنا أجي ريدي حجنا من هنا فاحلنا تماوص هنا بتخيداص هنا مسارحنا أبتخاب زنورو أو كاو بيت فاحلنا عدي من يقول له عدي شعدات بعد هذا ما شعدة لا يكونت عد سعدي أو عد سعدي قال لي هذا أولا أو حديرنا نصبح ثلاثة جزاس اللي غيرنا وسنا ولا متسيو سبعي كمان وسنا أو من يعطوه ودب سلزنا برس كفلة سلزغل اللي هو سلام كلهم كتاس تم ودمات ناس نمر أبتفل عليه بعد حسنا عايز نمره أو قال زنورو كلهم وسنا تم حسنا عايز نمره قال لي كذا الدفور طما يكون نصو كوفي لم يرى أمه كاو عجنام نسافان ورد مالوي نيرما بقسنا سفا كلاي بوتا عينت ما كلاي مالو سفا تبالي أو أخي بغيرنا نعركن دقنا كم حد شاودات با تسب زغنا من قدي كوغن له زغل درجة فترة له تبايلو سمراي نير ياتو زي قبر اللي ناس اللي أدماني السقانا يجنز سببي جنزب سلدل أيقوم بقبر نير قالوا درخوا نقراتين ورن بتنا يجنزب بتناتو سمعت بتناتو دليت تبايلو بزغنا من قدي تم دركوا مسعود قالوا دسوا سنة قالوا مسنا درخوا له كم ناس لا تماثيله
ናይ ፀላኢ ተመሲሎም ምስ መሳርሒ ተመሲሎም ብዝኾነ መንገዲ እቲ ኩናት ከም ዝውጋእ እንተገይሩ ትሰብ ህዝባዊ ፍርዲ ወሲዱ ማለት ወሲዱ ሓድሽ ኣወዳድባ ጌርና ሕጂ ስራሕና ቀፂልና ተመስመር ተዓርያታ መስመር ዓርያታ መስመር ሕጂ እቶም ኣብቲ ገጠራት ዝነበሩ ከም ዝብለካ ዘለኹ ዳርጋ ኩሎም ፋሕፋሕ ኢሎም ኣብቲ ነፃ ሓራ ቦታ ኣብኦም ከይዶም ሓደ ናይ ታሽሙ ንብረቶም ተዘባሰባሲሱ ኣብዕሮም ተወሲዶም ገለ ተወሲዶም ከምዚ ኮይኖም ብዙሕ ነገር ይጓንፍዎም ብዝኾነ መንገዲ ግን ክሳብ ኮይኖም እዚ ኢሉ እናቐፀሎ ከሎ ምናልባት ተጠቐሻ ኮላ ኣብታ ናይ ጋዜጣ ዘልኩ ኣብታ ናይ ሃርበኛ ትብል ናይ 23 ወርሒ 10 ስርዓተ ገጻት ትቕፅል ኣላ ተጠቐሻ ኣላ ፅሟቕ መልክዕ ተጠቐሻ ኣላ የሪኡ ድሕሪኻ እንታይ የጋጥመና ምክንያቱ ካብ ማይ ኣልቦ መፂስ ውፊ ትወዲ እዚ ወልዲ ሳሙኤል ዝበሃል ካብ ማይ ኣልቦ መፂኡ ሙሉእ ለይቲ እንጓዓዝ ሓዲሩ ናበይ ዓፅናዕ ይመፅእ ኣብ ዝኸበ ዓዲ ኣሎ እቲ ዓፅናዕ ዓዲ ሃልያ ዘላ ናብኣ ይመፅእ ወዲ እቲ ከባቢ እዩ እቲ ከባቢ ክኸውን ከሎ ምናልባት ቅድም ተጋዳላይ ነይሩሲ ኢድ ሂቡ ምስ ሃበ ምናልባት ምስ ፀገም ገለ ዝነበረሉ ተመልሹ ከዓ ናይ ጣዕሳ መሊኡ ክቃለስ ከም ዘለዎ ዝሳይ ገይሩሉ ውሽጢ ኮይኑ ክቃለስ ከም ዘለዎ ወሲኑ ፅቡቅ ኢልና መፈተን ኣለካ ኩሉ ግዜ ስእልካ ኮንከና ሓደ ሰብ ኣብ ዝኾነ ክሳይ ከተእትዎ መፈተን ትፍትኖ ኢኻ ዝተፈላለየ ዓይነት ፈተና ተዋሂብዎ ፈተና ፅቡቅ ተርጊምዎ ውፊ እዩ ወታደር እዩ ዝፅጉሙ ነገራት የለን ሕጂ እንታይ ሕጂ መፅኡ ኣፅዋራት ሕጂ መፅኡ እሱ ካብ ኔብ ክመፅእ ከሎ ከላሽን ኣላቶ ነቱ ኣፅዋራት ከዓ መስመር ኣዳእትዩስ ኣፅዋራት ሕጂ ወጊሕዎ ኣብቲ ዓዲ ኣብቲ ወዲ ዓዲ ካ እዩ እታ ፅናዒት በላ ዓዲ ይድቅስ ፀላኢኻ ይፈልጦ እዩ ፀላኢ ይፈልጦን እዩ ይድቅስ ኣብኡ ኣጋጣሚ ሕጂ ፀላኢ ምልሻ ስርናይ ሓማሴን ብሙሉእ ዓድታት ግፋ ክገብር ይኸውን ክገብር እዩ ተባሂሉ ብናይ ፀላኢ ሓበሬታ መፀና ከም ዘልኩ ምናልባት ነይሮምና ናይ ኢሰፓ ነይሮምና ሓለፍቲ ንስኹም ዝተወደቡ እቲ ሓበሬታት መፀና እዩ ሕጂ ከምኡ ምስለ ዝተባሃለ ንሕና መልሲ ክንረኽበሉ ይከኣልና እታ ሓበሬታ እዋናዊ እያ መፅያ ቀልጢፋ መፅያ ናይ ምሸት እያ መፅያና እዚኣ ሕጂ ከነመሓልፋ ይከኣልናን ክትመሓልፍ ኣይትኽእል ግዜ ይምራን ስጋዕ ድኸይድ ናብኡ እቲ ወራቐቲ ናብኡ ዝበፅሕ ገለታት ምክንያቱ ሽዑ ርክባ ረድዩ ነበረትናን ረድዩ ኣይሓዝናያን ሕጂ ምራ ኣለና ረድዩ ኣለና ነራትና ተረድዩ ግን ርክብ ኣብያትና ምክንያቱ ፀላኢ ክጠልፋ ስለ ዝነበረ ሕጂ ከምኡ ዝተገብረ ይቕፅል እዚ ወዲ ደቅሹ ይፀንሕ ግፋ ጅምር ፀላኢ ኣኺቡ ሓዲሩ ተዓዲ ተዓታት ብፍላይ ተዓዲ ግፋ ይጅምር ንሕና ከዓ ኣብኡ ምስ ሓደርና ለይቲ ክንትስኢና ምስ በሃልና ወጊሕና ሰዓት 5 ኮይኑ ሰዓት 5 ምርጫ ይብልናን ምስታ ሬድዮ ሕዚ ዘሎ ኦፕሬተር ቴድሮስ ኣነ ንሱ ክልቴና ካብታ ገዛ ውፅእ ኢልና ንኸይድ ዓዲ ጎንበሎ ገፅና ንኸይድ እዚኣ ምስ ገበርና ምናልባት ሕጂ ኣበይኹም ዝኸዱ ኣለኹም እቲ ሓደ ብዕጊ ፀኒሕና እቲ ሓደ ሓልዋ ዝነበረ ምልሻ ስርናይ እቲ ሓደ ግን ጣዕም ኮይኑ ኣብ ኢሉ ደድሕሪና ስዕብ ንባዕልኹም ኣብ ከባቢ ኣትኹም ኣብ ከባቢ ኣቲና ንድና ንሕና ብፅልማ ኢና መፂና ኣለና ንስመራ ንኸይድ ኣለና ዕዳጋ ንብሎ ሕጂ ጠርጢሩ እንድዩ ይስዕበና እታ ረድዩ ሕጂ ዘሎ ኣባላይ ቴድሮስ ሕለፍ ብሎ ስኻ ሕለፍ ስኻ መድሓን ይምፃእ ንልገበኒ ይብሎ ወዲ ይጥርጥር ኣለ ሕጂ
نسي بلني اللي قبل بلني شو قلت هذا اللي سوش بومبات راح هذا طلع كلايكا تغلى تدرس تمليش عسرنا كنتاني يروى برات كلاشين هتغني صراحة شو قلت عليك أنت هذا تغلى بعقيق ذوك شو تنحس بعقيق وزح ساي تبرابر أخبرت الدربي عبلو الزجن قلت فكركم هذا اللي كقفز من دلنا تحرقن قالوا خلينا مثلا احنا يو دحاني الجبن مسات رايح الجبن لا تشقط أو سابلي أبزا خوب الجبن ودي خاص اللي قاتل هدلتنا يود كات عشاء كون هذا سبب زهد حلو ولا أنا إثراوي خساجر ونخون خلي قاتل كابتن قالوا توم قد دعت تطون هذا سوق توست مناطق خشيم ويندلساتهم جزاك ربهم قال لي تتيقوا محاوي حيسكم سلازم قرفات فات مبالغ زقنا اسكت بيلي شو اسكت ابيلو تاشو قلت الجيب كالله تخيلنا نعد جنبلو نخيت تمثيلنا عد جنبلو خاطر تخيم يندلو قيدلنا وتبرع عليه تعدي او الى معد اجي مشت هذه موضوع معدي كابت قفا نادى اللي تقصد نبرن بلوم تقصد زولدي قفي فومس مس قفا فوس شيت أرى جيرو حنتي ورقة دربيس تزحلو زنورة تادر أقدي فو برت إلو برت أقدي فوس توكشلو ساتون فاحلو سوا هادي مغيب قومنا ناريو نايم شت كوينو سو ترغيبنا مرة هولنا داريو سألو علي تهزبي تسرابيت ناتو في الله يعني طريقتي قلتات اللي عجم من كيدهم سيدامو أكبر قلتات تعرف عندك زي تمابعركم لاسو خمس اللوم نتي أبالنا بسم الله زلنا أبال السبا بوا تودب كمرسون كم زلوا كمرسون كم زلوا تميت مدلو ميت مالو دهن زيهم كم لسوم زلوا تبايلو بلسنا والله بزن خيط أتغنات فهم كينو أتابروتو تابرت نايت ملشا سرناي استمارة خي تمنزع مالتي أبنات منت تأثير يرسو أبنات منت بعلنا وتينا بتطورات وتدا أنا سن تاجرنا على السودان مت توساق ديت توجي تمزيعي برتي تمزيعي أسيرهم ما يرمشوا برت قاعد تمزيع هاي لهم أسيرهم صلاي وزورا جامعات سنتنا تفديو انتنا سنته ناس أخوين شو زيتات نيرو أبز حجي توفاينت تساتف النت نايتي حزبي زغير مكا ولا سقع كم زوام كم كولس نفسه كفيت بلتناتي عدكم ولا تعد سمعي نفسه كفيت أبال تي حزبي بلتنا توم ولا توم عدالة وزن ورو ناي درجي كاوتكم ايوا توحشنا تعلقكم بس أنا عندي متحاور مساتهم ودار خسا كانوا مدي حبروا بزح قفعي وبصحوهم كان زغير مكا حدا جزي حلاف ناي ملشا سرناي ما محراي ودنا سلازنا برعتو خبت ملشا سرناي بحساب مساتنا سعد ممتو كلتا أنصار صلاة تسمع حدا وسكن حساب سد وحن وسدنا بحساب مسحنا تاي كايلو إذا زمايلو تمحرا أو نسيت بايو لستو الدواء يحجز بس سي قاعد ود بدلو هجي أفلتاي يقولون تمحرا فلتات قاعد يقولون أنا استقعداكم وأنا يفلتني شو ترى عيد فلتني تي سوزل تقدر تسوي ساكم زي خناعات نيرو ناديات أديات إرتوان نبات نايب حكي تجا خمس جناز جبان نايب حكي مستروان تبلعتي إيه نسأل كم يجرن كم زحزوه أبا عاد هلس سلام الشاسر نايب بس يوم وقفوا ولا محران يروم
ገምገም እያ እታ ገዛ ኣብቲ ህድመ ገይራ ቡና ሰትያቶም ስዋ ቀዲሓትሎም ኣምሲሓቶ ኣነ ካብታ መረባዕ ኣሎ ኣብቲ ደገ መረባዕ ኣብ ዓፅያትን ብርዮም እንትኽልመው ሕጂ እታ ሰበይቲ እታ ዝገበረቶ ጥበብ ነቶም ሰራዊት ስዋን እንጌራን ትቀሪባሎም ኣብታ ህድሞ ኮፍ ኣቢላቶ ሰራዊት ናይ ፀላኢ ክገፉ ድዮም መፅኦም ክሳብ ቤተክርስትያን ኣትዮም ይገፉ ነይሮም ኣብቲ እዋንቲ ንዓታ ገዛ ግን ኣይኣተዋታ እታ ሰበይቲ ግን ተበላሒታ ኣብታ ገዛ ኣብታ ህድሞ ኮፍ ኣቢላቶ ኩሉ ቀሪባትሉ ንስኻ ከመይ ኣለኻ ኣብታ መረባዕ ኮፍ ኢላ ኣላ ትኽልክሎ እያ ዘላ እፅዋ ኣቢላ ኣብቲ ሕገራ ዕፅያታ ብደገ ትልከም ኣላ ኩሉ ሰምዖም ኣለኹ ሕጂ እስካዕ ከምዚ ትገብራ ኣዴታት ናይታ ናይ መንሽም ሆን ኢለካ ናይ ከቢድ ብረት ኤክስፐርት ዝመፁና መሽ ነይሮም ካብ ዓላ ካብ ዓላ እተን ነፈርቲ ናይ ወታደራትን ሰራዊትን ፅዕነን ዝመፃ ኣፅዋርን ፅዕነን ዝመፃ ነታ ታወር ክሃድምዋ ታወር ናይ ኤርፖርት ናይ ኣበሽን ዝኾነት ነፈርቲ ከይተዓለም ኣብ ዓዲ ካብ ዓዲ ጎንበለስ ዓዲ መንሽላት ካብ ጫፈላት ካብ ፈለና ዓዲ ናይ ሰላጥ ዓረብ ካብ ሰላጥ ዓረብ ሕልፍ ኢልካ ዘላ ጎበላ ዓዲቀ ናይ ዓዲቀ ጎበላ ቀትሪ ኣብኦም ድውዕሉ ሰራዊት ለይቲ ግን ገድፍዋ ሕጂ እቶም ክልተ ኣባላት ናይ ከቢድ ብረት ክዕቁን እንዲኦም ክንደይ ኪሎ ሜትር ከም ዘለዋ ናይ ኤርፖርት ካብ መንሽሙ ክንደይ ኪሎ ሜትር ከም ምዃኑ ክዕቁን እዮም መፅኦም ኣብኡ ወርሒ ገይሮም ምሳና ሕጂ ንሕና ንቀሳቀስ ኢና ክሳብ ነው ትኸይድ ኣነ ስጋ ከባቢ መንደፈራ ትኸይድ ኣብኣ ምስ ገደፍናዮም ኣብታ ገዛ ዝብለካ ኣለዋ በዝታ ዓዲ ፅንሓይ እታ ሰበይቲ ጥራሕ ነይራ ካልእ ኣይነበረን እታ ሰበይቲ መጎጎ ገለታ ዝሰርሕ እያ እቶም ሰራዊት ከምቲ ክስታይ መሲልዎም ከምቲ ናፃው ደለዉ መሲልዎም ሽጋራት ትኩኹ ሽጋራት ሰቲ የለን ኣብቲ ዓዲ ባእኻ መመለሰ ናይተማምሓረ ናይ ወፀላይ ወታደር እዮም ዝመላለስዎ ሰበይቲ ሽጋራ ሰትርኢ ምስ ኣበለቶም ሰንቢጋ ፋንድያን ኩቦን ግብሪ ኣቢላ ተሓዊ ጥቕጥቕ ተብለሉ በታ ምእንቲ ክስታይ ክብለል ነቲ ጨና ናይ ሽጋራ ንምብላል ሽጋራ ክብላል ክሳብ ከምዚ እንትገብራ ኣዴታት ተበላሓቲ የጋኑ ኣይርበሻ ሻቐላ ስለዚ እዚ ናይ ኣዴታት ክርሳዕ ዘይብሉ ኣብቲ ቃልሲ ዝነበረ ብርክቶ ማለት እዩ ጥቕሱ ዘለዎ ስለዚ እዚ ቀሊል ነገር ኣይኮነን ምክንያቱ እዛ ሃገር ብናይ ህዝባዊ ቃልሲ እዩ ኣብ ደረጃ ዝወፅእ እዩ ህዝቢ ዘየዕቅበና ህዝቢ ዘሰትረና ዝኾነ ነገራት ክንዕወት ክስራዕ ንኽእል ኢና ዓሳብ ዘይባሕር ምኾነ ምክንያቱ ህዝብና ከም ዝብለካ ዘለኹ መሽ ኢለካ ዳርጋ ኩሉ ትፈልጠልና ኩሉ ትከላኸለና እቲ ዓዲ ዓፅንዓይ ይኹን ዓዲ ጎንበለታት ይኹን ናይ ቃልሲ ቦታ ኸ ኣብ ቀደም ሕዩ እስካዕ ከምዚ ዝስራሕ ነይሩ ስለዚ እዚ ብዙሕ ነገር ይፍፀም ነይሩ ምናልባት ኣብቲ ናይ ህዝባዊ ምሕዳር ዝነበረሉ ግዜ እኳ ኣብቲ ናይ ህዝባዊ ማሕበራዊ ንጥፈታት ብዝኾነ መገዲ ብዙሕ ይካየድ ነይሩ ብዛዕባ ናይ መሬት ድልዳል ይኹን ናይ ገለ ይኹን ይካየድ ነይሩ እንዲ እቲ ህዝቢ እውን ኣብዚ ዝለዓለ ሰብ በብሞይኡ ዓጢቑ ኣብቲ ቃልሲ ክሳተፍ ከም ዘለዎ ብርቱዕ ጎስጓስን መወደባትን እንካየድ ነይርና ምንቃሕ ነይሩ ምዕጣቕ ነይሩ ማለት እዩ በብማሕበራዊ ሓይልታቱ ማለት እዩ በብማሕበራዊ ሓይልቱ ውደብ ነይሩ ይነጥፍ ነይሩ ዓጥቕ ነይሩ ሕጂ ኣብዚ ኣብቲ ማሕበራዊ ፍትሒ
ዝበሃል ብፍላይ ናይ መሬት ትሕዝቶ ዝኸበ በዓል ሕምብርቲ ክንደይ ዓመት ከይተደየሰ ዝፀንሐ መሬት ናይ ዶሚናል ተታሒዙ ዝፀንሐ ብመንግስቲ ሃይለ ስላሴ ዋላ ቅድሚኡ ዝነበረ እንዲ ኣብ ግዜ እንግሊዝ ጀመረ ካልእ እቲ መሬት እውን ዋላ እዚ መሬት ናይ ሽዋይ ተባሂሉ ከማን ናይ ፃዕዝጋ ዝሓርስዎ ዝነበረ መሬት ናይቲ ዓዲ ብፍላይ ናይ ሕምብርቲ ዳርጋ 3 ርብዒስ ንሶም ዝቋፅሩ ነይሮም እቶት ንሳቶም ይወስድዎ ነይሮም ኣብዚ ኢትዮጵያ ማለት ፃዕዘጋ እንዲያ እታ መሬት ስልጠና ምሽለካ ነይረ ሽዋይን ምለሽዋ ተባሂሉ ሕጂ ናይ ሰበ ስልጣን ተባሂሉ ዝወሃብ ነይሩ ካብኦም ዘርኢ ስለ ዝኾነት እሳ ዝሓደረቶን ዝባዕለቶን ይረስተ ተባሂላ ክትኣቱ ከላ ብጎንደር ገይራ ክትመፀው ኤርትራ ክትኣትውላ ኣብ ፃዕዘጋ ክትምለስ ከላ እዩ እዚ ካብኡ ጀሚሩ ሕጂ ብሰራይ ጀሚሩ ከሚሉ ናይ ሓማሴም ጀሚሩ ክሳብ እዚ ከባቢ ነይሩ መሬት ዝሓዝዎ ነይሮም ሳቶም ሕጂ ክሳብ 77 ዓመተ ምህረት ኣብ ኢዶም ነይሩ መን ሓርሶ ነይሮም ሓርሾም ህብዎም ነይሮም እቶም ደቂ ዓዲ ሃብታማት ንመን ህብዎ ንፃዕዘጋ እቶም ፃዕዘጋ እቶም ተወለድቲ ናይታ ሰበይቲ እታ ናይ ሽዋ ትብላ ዘላ ሽዋ ትበሃል ኣብዚ ሕጂ ብዙሕ ቃልሲ ተኻይዱ ምናልባት ሃብታማት ሓረስቱ ኣሎ እንዲሁ ሃብታማት ሓረስቶት ነቲ ዝቃወሙ ካሎ ነዚ ምክንያቱ ረብሕኦም ምስኦም ስለ ዝኾኑ ነዚኣቶም ሕጂ ብዝኾነ መገዲ ሚንካ ወይ ስጉምቲ ወሲድካ ብዙሕ ነገር ጎስጓስ ኣካይድካ ዝካየድ ነይሩ ኣብዚ ዕንቅፋ እውን ብጀብሃ እውን ዕንቅፋት መፀና ነይሩ ምክንያቱ ካልእ መልክዕ ህብዝዎ ነይሮም ነዚ ናይ የብሃ ዕንቅፋት ምስቲ ህዝቢ ዝነበሮም ርከብ ምስ ተባተኹ ምስ ተቋረፁ ንሕና ከዓ እዚ ዓይነት ዝፍታሕ ምስ ገበርና ኣለዎም ህዝባዊ ግንባር ህዝባዊ ሓይልታት እዩ ነይሩ ሽዑ ፍታሕ ምስ ገበረሎም መሬት ናብ ህዝቢ ምስ ተዓደለ ምስ ተደየሰ መለሳ መሬት ምስ ተገብረ ህዝቢ ምስ መን ኮይኑ ምስ ህዝባዊ ሓይልታት ህዝባዊ ግንባር ብግብሪ ሪእዎ ተካሂዳ ግብሪ ሪእዎ ለውጥ ምፅኢኖ እዚታት ካያ ስለ ዝነበረ ሕጂ ናይ ባሓቂ እቲ ህዝቢ ተኽኢሉ ክቃለስ ደቁ ኣብ ሰልፊ ክኸይድ ኣብ ግንባር ክኸይድ ዝገርመካ ሓደ ግዜ ዳርጋ 7 ዝኾኑ እቲ ቅድሚ ምዝላቕ 7 ዝኾኑ መንእስያት እዞም በዓል ሓይሊ ኣብ ዝነበረሎም ሓይሊ ኣብ ዝደረፋይ ሰላሊዓ መብዛሕት ነይሮም ዋላ ማርቶም ትብለሎ ናይ ሰራዊት ኣሎ ሕጂ ናይ ግንባር ኣሎ ናይዚ ክፍለ ሰራዊት ኣሎ ማርቶም መንግስቲ ኣብቲ ዓሳቶም ዘለዎም ሽዑ ተሰሊፎም ብለካ ኣለኹ ምክንያቱ ኣንፃርቲ ህዝቢ ተሰሊፎም ነው ኣንፃርቲ መንእሰይ ኣብዚ እዋን እዚ ብዙሓት ከዓ ዓጢቖም ናብቲ ሰውራ ናብ ሕዝባዊ ሓይልታት ምርቲ ከባቢ ዓማያ ተንቀሳቀሱ ነይሩ ብለካ ኣለኹ ሙሉእ ዓልቲ ክቡር ተግባርናታ በትናታ ካይዳ ኣንፃራት ተሰሊፎም ኣንፃር ህዝባዊ ግንባር ግን ህዝባዊ ሓይልታት ግን ኣካይዳን ብናይቲ ማሕበራዊ ፍትሒ እንዳካይደን ቅቡልነት ኣረጋጊፃ ነተረጋጊፁ ክሳዕ ከምዚ ይካየድ ነይሩ እዩ ስለዚ ኣብኡ ዝመፅእ ነበረ ሽግራት እንድሕሪ ሰብ ተከላወተ ኮንካ እንድሕሪ ተኣስሮ ኮንካ እንድሕሪ መሰሉ ዘይተሕልሉ ኮንካ ናይ ምንታይ ወካል ኢኻ ናይ እንታይ ኢኻ እንታይ ዕላማ ኢኻ ትእዋን ቃልሲ ከምዚ እንድሕሪ ግበር ኮይኑ እዚ ምናልባት እቲ ኩነታት እንዳተቐየረ ከይዱ እንድሕሪኡ ኣብ ዝኾነ መገዲ ተዓዲ ከም ዝብለካ ዘለኹ ተኸባቢ ማለት እዩ ምባል እዩ ተኸባቢ ኩሉ ንፅልማ ማለት ናይቲ ፅልማ ለገጭዋን ዝበሃል ነይሩ እቲ መስርዕ
ማሕበራዊ ለውጢ ምፅኡ ወላ ምዝላቕ ተኾነ መሰውሪ ነይሩ ዝገርመካ ወላ ምዝላቕ ተኾነ መሰውሪ ነይሩ ወላ ምልሻ ስርናይ ክዓቲ ከለኻ ኩሉ ምስ ሰውሩን ምስ ህዝቡን እዩ ነይሩ ህዝቢ ምናልባት ውሑዳት ኣብዚ ከባቢ ናይ ሊባን ሓበላግለ ዝበሃል ቦታታት ዕሉላት ከዳዓት ነይሮም ንሳቶም ከዓ ሰዓን ንቕሓት እዩ መብዛሕትኡ ትብሎ ቁሩ እቲ ክሳያቶም ናቶም እቲ ባህር ናቶም ኣብ ከምኡ ተመሲሎም ንሳቶም ኣንጻርና ዓጥቁ ነይሮም ኣንጻርና ጉስጉስ ነይሮም ኣንጻርና ላዕሊ ታሕቲ ንብሉ ነይሮም ባሳውስ ነይሮም ወዝኾነ እቲ ኩናት ምስ ተቐየረ ዝተሓሰ ዝሓዙ ዝሃድም ከዓ ሃዲሙ ንሳቶም እውን ተኾይኖም ከዓ ፈትዮም ኣይኮኑን ሕጂ ዝገርመካ ኣነ ነፍሲ ወከፍ ሓላፊ ዝብል ናይቲ ናይ ቃኝ ይኹን ናይ ምልሻ ስርናይ ሓላፊ እውን ብስድራ ቤቱ ገይሮም ወረቐት የብፅሓ የለን መጠንቀቕታ ተኺሎም ክጥንቀቑ ከም ዘለዎም ኣይከኣሎም ከዓ ተወዲቦም ክሰርሑ ኣለዎም ተኺሎም ከዓ ተወዲቦም ክሰርሑ ኣለዎም ስውድቦም ብስድራ ቤቶም ኢኻ ትገብርካ ብቐረባ ስድራ ቤቶም ወይ ኣቦኦም ወይ ኣዲኦም ንኻልእ ኣሕሊፎም ይብዎ ኣሕሊፎም ድብዎ ንኻ ነይረ ኩሉስ ናብ መስመር ናይቲ ቃልሲ ክዓስል ከም ዘለዎ ክዓስል ከም ዘለዎ ብዙሕ ኣብ ነፍሲ ወከፎም ኣነ ዝከረኒ ንእሽተይ ወረቐት ኢና ንፅሕፈሎም ሲል ደላታ ማህተም ዘለዋ ማለት እዩ ዘይበፅሖም የለን ምናልባት እቶም ዕሉላት ከዳዓቲ ኮይኖም ከዓ ከም ዝብለካ ዘለኹ ይበፅሖም ዲኹም ምብፃሕ ግን በቲ እንዲኦም ክሳን ተመሪዞም ዘለዎ በቲ ናይ ፀላኢ ጎስጓስ ዝገርመካ ኣብዚ ከባቢ ነዊሕ ዓመት እንደይ ገይረ ኣነ ኣብ ናፅነት እንደይ ወዲየ ናፅነት እትየ መጀመርያ ሕጂ ነዞም ዕሉላት ወዲ ገባህታት ይኹኑ እቶም ናይ ፀላኢ መሳርሒ እንታይ ኢሎም ክሳይ ገብርሎም ነይሩ ምስለካ ንወዲ ቀሺ ዝሓዘ ወይ ዝማረኸ ወይ ዝቐተለ 200,000 ጎናዓ ክዋኩም ተባሂሎም ወዲ ቀሺ መን ምዃኑ ወዲ ቀሺ ንዓይ ወዲ ቀሺ ኣይትፍለጥ ወዲ ቀሺ ዝሓዘ ወይ ዝቐተለ 200,000 ንዓኻ ምዃኑ ዝሓዘ ኢሎም ፀላኢ ከምኡ ግስግስ ስለ ዝነበረ ከምኡ ኢሎም ሃዱና ነይሮም ብፍላይ ንኣባይ ዘተኮረ ምናልባት ኣብኡ ብዙሕ ገይረ ዝብለካ ኣለኹ ካብቲ ገጠር ጀሚረ ድሓር ካብ ናይ ከተማታት ኣብ ስልያን ፀጥታ ክሳብ ከምዚ ይበሃል ነይሩ ኣበይ ከባቢታይ ኢኻ ነርካ ሰብኣ ፅልማ ኩሉ ለገጭዋ ግዜ ቆላ ሰራይ ውኡ ነይረ ካብኡ ሓሊፉ ኣብዚ ናይ ለገጭዋን ኣስመራን ከባቢኣን ከብሳ ጭዋ ምስ እስማን ኣስመራ ባዕልና ኢና ንቋፀር ባዕላይ ትቋፀር ነይረ ከም ሓላፊ ኮይነ ኣብ ነይሮም ሰባት ኣብዚ ጠቐስካ ከባቢ ክሳብ ክንደይ ዓመታት ፀኒሕካ ክሳብ ካብ ክንደይ ፀኒሐ ምስለካ ካብ ምዝላቕ ኮይኑ እንዲ 78 ምዝላቕ ጌርና ኣለና ድሕሪኡ 81 ኢና ንመፅእ 981 ጀብሃ ምስ ኮቱ ንሕና ንቋፀር እቲ ከባቢታት ዓድታት ምብልኡ ተረዳእ እንደላ ጀብሃ ካብዚ ምስ ከደት ካብ ሚድያ ኤርትራ ምስ ከደት ንሕና ኩሉ ህዝባዊ ግንባር ሽዑ መፂኡ ተቆፃፂርዎ እቲ ምሕደራትን ገለታትን ዝተረኪብዎ ካብ 81 ክሳብ 87 ካብኡ ተንቀሳቂስካ ካብኡ ኣበይ ምደብ ኣብ ስላያን ፀጥታን 72 ስላያን ፀጥታን ከዓ ማእኸል መስመር ፀላኢ እዩ ኣብ መስመር ፀላኢ ኮይነ ዝሰርሕ ነይረ እስካዕ ናፅነት ተኸታተልትና ጋሻና ተጋዳላይ ሜጀር ብርሃነ ኣድመቖም ባህልቢ እዩ ዘሎ ኣብ ሓፈሻዊ ጉዕዞ ታሪኹ ኣተኪሩ እዩ ዝዕለና ዘሎ ካብኡ ናብኡ ድማ ትረቂቕ ስርሒታት ናይ ሰውራዊ ተልእኾ ማለት እዩ ዕላልናን ሕቶታትና እናቐፀለ እዩ ተኸታተልትና ሜጀር ብርሃነ ናባኻ ተመሊሰ ኣብዚ ኩሉ ክተቕሶ ፀናሕኻ ተራ ዋላ እኳ ክተናኽፎ ፀኒሕካ እትኾንካ
ترانا يتحفش سطوم تزينبر تلوخهم كم يمكن تمسك بزرزر سدلين يعتمد تلوخنا تما خمتي نايت هاي كنهات مقاتمه قوم يخاطبوا كم مالت نايت هاي حزبي سلازي حازت راهي درجة زبسي تهاي حزبي هذا انصار حزبي تسليفو لو لصراي نورن بمجل بمكفال أوراجنات مجلسات تخافيلو أبرزيقا ده دل خد سمعتات دمسها سلزمسه مالشقا صارت حزبي سلتسلفه قبلنا التفيف وتعترى حالي كوي كون انتفيف بناي حزبي معللي بناي حزبي زي مقبلي حزبي زي بلو دامو سورا دامو هم غير خالص حزبي زي بلو حزبي وقال سوقاينا هنا حزبي وقال ستقولوا كل جزية هلو كلهم تسوى يسوى سنكل حزبي سلدقفو حزبي ساتفو السوق هاي وزيد درجة زي احنا زلمه حزب خي حاسكا سخونه نقدر عاودك تمسك تخليها ناتو خمسة حزب والسي طبق مجر برهان كم زر تقصتنا حقا تتصور حزنا بركات تلوخو نايتي سرح تقفافن قزيفن تلوخو نايتي ودبي نيرمو تزقرم تالو أمونكو طلعي مس إسابا عبالات إسابا خوي نمسي نودبو مومو مستو سوراد ما تواديوم سورحون يروم تمتعني ودما بدرجة حلافنات كمان أبزلع على درجة زنبورو بسرعة درجة سرحو إرتراويان خونو خالو وقنات نزيوم أموداب زنبرة أقاماتن شجراتن أمين كانوا كتودوهم زلو تسنبرة وطراتاتن حلق زولا نقرات كم يتقلصوك نكتودوهم كم يقركم أمينكم تودوهم مدوم أبزلع على صفحة دلوية أبزلات آتي خاسك تعلم بو على مناتو أوش صلاة آتيها كتودبن وتنكهن كتساتفين زخبة دندي في الله وش صلاة أبيت حالفتي سرعنا يسلاقن سرعنا يسلاق كبيدي مناتو مستسقات مهارو بس مستسقات وسات قبره ناتكاب لحات له ناتكاب لحات له تبي لحات ندايد ولا كذا له إرتراو تقينو كم إرتراو مثلا إرتراوي بزخنا هون مجدي أفتي كالسي كساته في الدلة كساته في الدلة خبر كتير دلة هجي والله بزلع على صفحة نايت على أي حال أهلو كبر كتير دلة تحر كلو ودوهم كلنا عن تويتر أسئلة كايرة بغير بقى مسؤول زراغب انت بربعة انت بزندنا استرابيت مالتي نزيغة من جمريا مصنع تقبر تخي كان عود شوي تعطوني تعطيني هاي كورنر ايه أقوالي خايف مصنع لي هتقبر مصنع تقرقا تحري مصنعتي فتنة تقبر السب أخرى خوز زغل كوم الزغل سب فتنة تقبر لا يقال فتنة تقبر تحر أوكي مسؤولة فتنة مس فتن كايو ورقتي هاتبو متى آمني آمن ودب كم زلو تأكسر عمانو تأمني ورقتي هاتبو إذا هجي لعلي أكل كأفلت الله لا أنا هذا ما أكلنا تا هو تكذل بسول كاي كونن كله سنسلتاوي سنسلتاوي صغير كم زير كاتو ودبو سلازي سؤال حسن جيران الحسن درهو أبناتنا يرمنا حسين أحمد صار مسوق يتعرف وتناي على ما يدهنت زرهون يرمنا أجي ساتهم انتهى يوم مسلكا مسؤوم يوم سرعة يتباهي ما تعرنا كم زك على سيم فوتو تخاطرتنا كلكم تفوتوهم حسين أحمد يلو ميجر حسين أحمد يلو زحال فضل له ميجر برهانه ابتدى حراي وان
أجانا صنعت فلايسي أزازي كالأي أبيتاو سراويت زنبريو شو مستسعرين بنفاريتو سعودية زاتوي بزخنا خبر هايلي تانتوي سمو مالتي ناق ميجر برهان مليسكم كزل ميجر أجيز مزيام كمان راهو نيرميهم سمد الله ساتهم جن كمين بولتهم مزلكا نشأ يهود بعد يكون سي ساتهم أبلاتهم كم مكانهم بولتهم لعاتهم ساتهم حجنا أبانا كم سألعي نايس سألعي تقاتل تجريهم دحسوهم لا أنا مالتي هو ساتهم ناتهم ودباتهم ناتهم سرعتهم تروح هنا يتصلنا له ترى له تحوي شرحي أي سوته من حجي كله تمسترات ولا نحاسوت ديكور نقر حبرتها هو يسلي أخوهم دي ديكور حبرتها هو مش بوجنا كله وهو كاي بوجنا خان الفتو هو نطلع مثل هو الزيت مثلا هيسلي كده كم زنا تخيده كله بزخنا مقدي صبو متساريرو منالبات حدا غزي طرطريهم قوم مترتار ناتو ساتهم حدا غزي حجيجاتهم قرب تناي ገንዘብ ስስዕለዎም እንዶ ናፕሊኬሽን ዲም ክልተገጽዮም ድሕሪ ክንደይ ግዜ ፈተናታት ምስ ገበርከ ተራግፁ እምበር ስእልካ ኮንካን ኣብቲ ስራሕ ተእትዎም ወይ ድማ ኣብ ስራሕ ናት ክሳብ ይገብርሉ ክሳብ ትረኽቦም ብኣካል ትረኽቦም ብኣካል ረኺብካ ትምልምሎ ገሊኦም بخالد بصورات دلوي زنور እዮም ሕጂ تحرق مسمارهم كيرو مسمارهم هم تغير خاطر قبرهم ولا تقبرهم قديفك او كساكا كوختتهم شفت قبرهم كساب كم زيد ابزروا حقن ميجر برهانه تقاتلتنا معرخ እንደይ እንተقص ዘለና ነጥቢ እቲ ብክልተ ነገር ዝዋስኡ ዝነበሩ ኤርትራውያን ሃገራውያን ኣብቲ እዋንቲ ኣብ ዝለዓለ ፀፍሕና ሃለዉ ምስ ደርግ ማለት እዩ በቲ ካልእ ገጽ ድማ ምስ ውድብ ህዝባዊ ግንባር ተወዲቦም ዝለዓለ ስራሕ ይሰርሑ ነይሮም ንኣብነት ከምዚ ሜጀር ዝጠቕሱ ዘሎና ኣብነት ንምምፃእ ኣብተን 33 ነፈርቲ ፀላኢ ዝተቃፅላሉ ኣብ 84 በርቃዊ ስርሒት ኮማንዶና ነታ ካርታ ስኢሉ ናብ ውድብ ዝሰደዳ ናይ ኤርፖርት ካርታ ማለት እዩ ነፈርቲ ቤለዋ ሜጋታ ቤለዋ አንቶኖቫ ቤለዋ ብዝርዝር መእተውን መውፅኡን ብካርታ ስኢሉ ዝሰደዳ ዝለዓለ ናይ ደርግ ሰራሕተኛ በስባው ግንባር ድማ ዝተወደበ አቶ ተስፎም ሃብተ ሚካኤል ኮድ ብጌታቸው ዝፍለጥ ዝነበረ ቅድሚ 3 ዓመታት ድማ ብመስዋእቲ ተፈሪዞ ዘሎይ ምስ ናይ ሜጀር ዝበሉ ከተኣሳስረ ኢለ ተኸታተልትና ዚለ ናባኻ ተመሊሰ ሜጀር እንታይ ብደሊ ኣብዞም ኣብ ዝለዓለ ፅፍሒ ምስ ደርጊ ተዋዲዮም እናሰርሑ በቲ ድማ ህዝባዊ ግንባር ወዲባ ረቂቕ ምስጢራት ትረኽበሎም ዝነበረት ዜጋታት በብእዋኑ ተፈሊጦም ብፀላእ ማለት እዩ ምስ ህዝባዊ ግንባር ከም ዝሰርሑ ተታሒዞም ኣብ ማርያም ግቢ ኣብ ማእሰርቲ ዝኣትዉ ኸ የጋጥሙ ነይሮም ድዮም ተነይሩ ክትብልሃልና ነይሮም ንኣብነት ነይሮም ከመይ ይብለካ ኣብዛ ስርሒት ናይታ ዝኸድዓና ኣባል ዝኸድዓና ኣባል ነይሩ ዳሓንስ ወላ ሰንገደፉ ስሙ ብዘይገድስ ሓደ ኣባልና ምስ ድህነት ዝሰርሕ ዝነበረ ኣባል ድህነት ኮይኑ ብገለ ገለታት ጠርጢሮሞ ሽጉጥ ነይራቶ ናቶም ሽጉጥ ናህነው ነይራቶ ይጠርጢሮም እቲ ሰብ ስጉምቲ ምስ ወሰደሉ ምናልባት ኣሲሮሞ ናው ብዙሕ ምርመራ ተካይዶምሉ ዝኾነ ገሊኦም ሻዕብያ ተባሂሎም ረሸኑ ነይሮም ንሱ ግን ኣጋጣሚ ናጽነት ኮይኑ ጽንሕና ኣብ ቤት ማእሰርቲ ጽንሕና ኣለኹ ኣነ ህይወት ኣሎ ሰምራ ዕቁባት ተባሂለ ኣሎ
ካልኦት ግን በብግዚኡ ተታሒዙ ልሽኑ ነይሩ ትርሻን ነይሮም ካልኦ ትርሻን ነይሮም ብወገንና እኳ ፈልጦም ኣይነበርን እዚ ዝብለካ ጥራሕ እዩ ነይሩ ብወገን ኣይትፈልጦ ካብቶም ወድባትና ንብሎም ውፍያትና ንብሎ ኩነታት ኣሎ ኣጋጥሚ ሜጀር ብርሃነ ዋላ እስኩም ብርሑቕ ተማዕድዎ ይኹን ትነገር በብግዚኡ ናይ ፖለቲካ እሱራት ኮይኖም ሃገራውያን ኤርትራውያን ደርግ ዝሕዞም እሞ ኣብ ማርያም ግቢ ይኹን ኣለም በቃኝ ይኹን ኣብ ካልእ ቦታታት ዘእትዎም ዝነበረ ዜጋታት እቲ ሃገራዊ ቃልሲ ስታፊዮም ስለ ዘረጋገፁ እዮም ዝእሰሩ ነይሮም ከም ፖለቲካ እሱራት ድማ ዝረኣዩ ተማሃሮ ገለ ነይሮም ነዚኦም ከ ብምስጢር ዝወፅሉ መንገዲ ወይ እውን ኩነታቶም ተጣይቁ ዶ ነይርኩም ብሓፈሻ ምናልባት በቲ ኣርሒቕካ ይኸውን ይኽእል ወይ እውን ወዲብኩም ኣብ ማእኸል ትገብሮ ነገራት ነይሩ ዶ ነይሩ ብወገነ እኳ ብዙሕ ኣይነበረን ክብል ይኽእል እምበር ብወገን ካልእ ግን ነይሩ እዩ ስዳ ኣገዳስ እምበር ኮሚታት ኣለዋ ካልእ ዝተማረኸት ነይራ ኣብቲ ክፍሊ ዞም ሕዳር ኮለና ከመን ሓንቲ ንሳ እኳ ብዙሕ ርክብ ኣይገበረትን ንሓር ግን ኣብቲ ናፃ ዞም ዓለም ባቃ ተወፅያ ሕጂ እኳ ኣላ መስለኒ ኣብዚ ናይ ሃማደላ ዝፋን ተባለት ሕጂሲ ከምኡ ገለታት ርክባት ነይሩ ምስኣተውስ ንምውፅኦም ምስኣቶም ምስ ውፅኦም ካየድ ነይሩ እምበር ዋል ጀነራል መንሽሙ ምዃን ነይራ ተኣሲራ ዝነበረት ተማሪኻስ ኣሲራ ነይራ ዳሕራይ ወፅያ መስለኒ ጀነራል ምን ጀነራል ዘደማርያም ነይራ መን እዮም ድልዋ እንደላሽ ብለሽ ማለት ሕጂ ዝክራ ነበር ኮሚታት ነይረ ብካልእ ወገን እዩ ሕጂ ወገናት ይኮነስ ኣነ ከም ታሪክ ዝፈልጦ ማለት እዩ ኮሚታት ነይሩ ስለዚ ብገንዘብ ሂብካ ገለጌርካ ሃለዋቶም ፍለጥ ነይሩ እዩ ዋላ ነቶም ገንዘብ ነቶም ናይ ድህነት እቶም መርምርቲ ገንዘብ ሂብካ ዝወፁ ነይሮም እዚ ትብልካ ይረአኒ ነይሩ ምናልባት ኣብ ግብሪ ህዝቦም ምዕዳር ከለኹ ኣነ ሕጂ ልያ ገራ ኣምላኽ ተባህለት ነይራ ከምኡ ጌርና ከም ትወፅእ ጌርናያ ካብ ቤት ማእሰርቲ መሄድ ከለኹ ኣነ ኣብ ቤት ማእሰርቲ ብገንዘብ ብገለታት ገራ ወፅያት እዚታት ከምኡ ይካየድ ነይሩ ረቂቕን ሃብን ተቕፋፍን ተልእኾይ ነይሩ ንምባል እዩ ተቕፋፍን ከቢድ እዩ እዚ ኣብ ፀላኢ ኮንካ ክሰርሕ ውሽጢ ፀላኢ ኮንካ ክሰርሕ ዝኸበደ ዝዓበየን ግን ዕላማ ስለ ዝኾነ ከዓ ምትሕብባር ናይ ህዝቢ ከዓ ስለ ዘለዎ ተሳታፍነት ናይ ህዝቢ ስለ ዘለዎ ከዓ ከኽብዶ ይክእልኒ ትስራሕ ተዘይኮነ ሓለዋ ይብልካ መከላኸሊ ይብልካ ምስታስ ዝረቤት እኳ ኢኻ ጠፍእ ሓደጋ ተጋጢሙሲ ተቐሊዐስ ምስታስ ዝረቤት ኢኻ ጠፍእ ዋላ ኩሉ ዝተሓሓዝ ኩላታ ዝረቤት ጠፍእ እቲ ዝኸበደ ዝገብሮ ኣብዚ ደጊምና ደጋጊምና ክንሳንገዱ ተበልና ግን ኣዴታት ተራ ኣብዚ ተሳታፍነትን ተወፋይነትን ብልሓትነትን ኣዝዩ ልዑል ኣነ ስደት ንቆ ናይ ደቂ ኣንስትዮ ብፍላይ ኣዴታት ኣብዚ ምስጢራዊ ውድብ እዚ ነርቱ ኩናት ምክንያቱ መሰሪ ገዛ ኣለና እኳ ገለገለ ኣንደርግራውንድ ኣለና መሳርያና ንዕቁበሉ ዋላ ሰብና ኮፍ ነብለሉ ኣብ ማእከል ህዝቢ ኣብ ማእከል ዕጡቃት ከዓ ንኣቱ ዕጡቃት ተልዮም ምልሻ ስርናይ ኣብኡ ንዕቀብ ካብቶም እሙናት ሃገራዊ ባላስ ዝኾነ ነገር ግፋ ተመፅኡ ገለ ተመፅኡ ዋላ ሓንቲ እቲ ገዛ ኣትዎን እዮም ከም ሰፍሪ ገዛ ትጥቀመሉ ብዙሕ ጠባባት ትካየድ ነይሩ ኣብ ዘረባኻ ሜጀር ብርሃነ ምዝ ጠቕሶ ዘለኻ ስራሓት ኣብቲ እዋንቲ መግዛእታዊ ኣምሓራ መግዛእታዊ ኢትዮጵያ ናይ ኢትዮጵያውያን ጥራሕ ተነብር ነይሩ እቲ ቃልሲ ኣብ ኤርትራ ዝነበረ ወታሃደር ብስላዊ መልክዕ ጌርካ ንምጥቅዑስ ሓደ ዓምባኹ ፀላኢ እዩ ብቐሊሉ ምስተዓወተ ነይሩ ትውድብ ዝብል ኣሎ ብሰንኪ ናይ ካልኦት ኣካላት እቲ ውስብስብነት ናይቲ ነገር ዝፍጠር ነይሩ ዝብል ኣሎሞ እቶም ካልኦት ኣካላት ንብሎም ከመይ ኣካላት ምንዋሕ ናይ ቃልሲ هو ምንዋሕ ናይ ቃልሲ ዝፈጠረ እኳ እዩ ምክንያቱ
ውድባት ኤርትራያሲ ውድባት ኤርትራውያን ነቲ ቃልሲ ኣናዊሖም በታ ሓደ ወገን ተረኻ ድማኒ ምናቱ ክነውሕ ኣለዎ ኣትብልካ ስለምንታይ ከምኡ ከለና ከምዚ ሕጂ ኢትዮጵያ ዘላቶ ኩናት ነንሕና ምትመናጨነትና ከምዘን ካልኦት ኣፍሪቃ ትሪእን ዘለኻ በልዓ በዓለት ብሃይማኖት ኣብ ከምኡ ምዃንና ነርካ እትብሎ ታሕቲ ወገን ትቐንዲ ግን ከናውሖ ዝኸኣለ ውህደት ዘይምህላው ስምረት ዘይምንባር እዚ ስለ ዝኾነ እቲ ቃልሲ ኤርትራ ከናውሖ ዝኸኣለ ዘይ ካብ መጀመሪኡ ፅፉፍ ስለ ዘይነበረ ሓደ ዕቱብ ዝኾነ ዕላማ ሕሽካ ምብጋስ ስለ ዝነበሮ እዚታት ንባዕሉ ነቲ ሰብራ ኤርትራ ኣናዊሕዎ እዩ እንቋዕ ድማ እናውሖ ትብል ትኽእል ኢኻ ሓደ ትውድብ ፀፊፍ መፅእ እዚኣ ብካልእ ገዛ ሓሰብካ ሕቶ ካብ መለስካ ኣለኻ ኣነ ግን እንታይ እዩ ምስቲ ናይ መግዛእቲ ማሕራ እዚ ኢትዮጵያውያን ወይ ማሕሮ ጥራሕ ነይሮም ተኾኑ ቃልሲ ቀልጢፉ ዓምባኹ ሰራዊት እሞ ተዓወተ ግን ካልኦት ኣካላት ዝበልናዮም ክድዓት ናይ ደቂ ሃገርን ከምኡ ድማ ናይ ተጋሩ ኣብቲ ማእኸል ናይ ቃልሲ ኣትዮም ነቲ ቃልሲ ሕልኽላኻ ትፈጥሩሉ ምንባሮም ንክተምፃለይ ለዘምፃ ኮይኑ ዝኾነ ናብ ካልእ ሕቶታት ናክሰግድ ድሕሪ እዚ ኩሉ ጉዕዞ ናይ ታሪክካ ልክዕ ዕለተ ናፅነት ኣበይ ኮይኑ ተበሲርዋ ሜጀር ብርሃን ሃንቀውታ ዘመናት ተጋሂዱ ድሕሪ ናይ 30 ዓመት ምርሂር ቃልሲ ናፅነት ኤርትራ ሓንሳብና ሓዋርን ናፃ ኮይና ዝተባሃለሉ እዋን እታ ቦታ ልክዕ ኣበይ ነርካ ዶ ኣብ ማእኸል እዚ ኣበይ ነብለካ ኣፅናዓይ ኣለኹ ዓዲ ፅንዓይ ዓዲ ጎንበላ ከድና ሽዑ ናይ ነዊሕ ልኽላኽ ናይ ቃልሲ ሞ ድማ ኣብቲ ኣፋፍ ስራሕ ንዓመታት ተጓዒዝካ ከምዚ ዓይነት ናፅነት ክትብሰር ከለኻ ፃማ ገድላዊ ተመኩሮኻ ከመይ ተሰሚዕካ ትስምዒ ሽዑ ዝነበረ እስኪ እትወናኡ እቲ ጠቒስካ ስለ ዝጠናሕካ ኣብ ቅድሚት እቲ ስምዒት እንታይ ትምስለካ ልክዕ ከምዚ ምክንያቱ ተኸቢድ ሓጎስ ሓደ እንታይ ይረአኒ ይብለካ ምናልባት ምስቲ መግለፂ ናይ ወዲ ኣፈወርቂ ንናፅነት ኤርትራሲ ናዋርሓት እዩ ዝብል መግለፂ ገይሩ ነይሩ ናፅነት ኤርትራስ ናይ ኣዋርሕቶ እዩ ምሽሉ ነይሩ እሱ ኣሎ እቲ ኩናት ከማን ንከምኡ ዝደዋፍእ እዋን ስለ ዝነበረ እቲ ኩናት ንባዕሉ የርእየካ እዩ ዝገርመካስ ኣብ ገለ ነይረ ቅድሚኡ ቅድሚ ናፅነት ኣብ ገለ ዕርፍቲ ኢለ ከይተ ነይረስ ሕጂ ኣብ ሓደ ቦታ ተቂሽናሲ ሕልሚ እኳ እዩ ከመይ ከም ደርአኒ በላሶ ኮይና ንኣቶሞኒ ኣብኡ ንስሕቕ ኣይገለፅኩላ እንዳ ኩናት ዳሕራ የገልፅ ኣሎ ንስሕቕ ኩናት ሽዑ ሆይ ድፋእ ይትበሃል ዘሎ እቲ መሰልና ድማ ዝብለካ ኣለኹ ሽዑ ተዓርቢ ነራ ናብዚ ተዓርቢ ድርባ ዓርቢ ዓዲ ጎንበል ኣለና ቀዳም ሽዑ ንጎሆ ኣቲና ኣለና ስመራ ድሓር ከምዚ ክሳይ ዝኾነካ ሓቂ ድዩ ሓሶት እዩ ከምዚ ሕልሚ ከምኡ ኮይኑ ይስማዓካ ምሽ ሕልሚ تفرر في حاجوسن تشوفون كساجونك تزحلف كيا خناتن تقال سلو زي صنعانه علامات مسكونه قاسي المدي قاعده تقال سلو يجي تيغات لدلهم مساتنا كم زي حاجوس كاي يسكرني يسكر كوي كتر حاجوسي كتقاطر تدخل سمعت الزكاه كم هجني سوانين كاترسه هو وين كاترسه عارف ابزا قدامي من شمياتنا يرنا شعوتا ابزا نداش من تدلا زي ما خلاص مره تبلاسو وين بتصفنا شعو هادنا يرنا شعوتهم جوسات بالو حسات بالو
هذا من تجارب دلو إرفان دلو شلون هذا من يرى لا هذا بزحوا كويس تمارنا نشوف زي ما كان في ولا زكاة نورق لازم قبل نرى أوامنا توكلنا المدام أنتي أنصار حجر صنحو هو حجر صنحو مساحات معهم مساحات طب حجر كي وصلي حجر كي وصل وزاحت رغيمنا حرار رغيمنا تجارب رغيمنا إرتوان من يرو إرتوان كاس عجلو إذا أو نزي خلطور حسلس ورا الغنسة أبو ينات سمينا يرنا داريو إميجريشن إميجريشن تندبه إميجريشن أبزان دا زر مريم غزالات كاتي غاي مسكلا ورتا هو أبا أخوي نسر عنيره ندي سبعة زخدو نجلس زخدو ورات هاتي ما ببلير قومنا لا وصل دهار دوار واحدة أي ستان سليم كينا من دفران دوار دار حدش موداف كينو أبزان أي مستفانا نسو جمرك سداجو له كفل جمرك الله حج إيربورت ميجر برهانه حتتاتنا من التغلالي أنتوي أفهم بالكاز قدفك دحنوي عمتات حنقوتا زبنات تقايدو من رخاب ولدن ولادن كوينو لتنوي عمتات استفالي خايا سدرا بيتك تر من رخاب زنبري سمعتات موتن كميت قلتو سدرا خميت سمعات كاشو سدرا كمي مسلكا بزي معرام النيرات أمتا وعلت بيتي دقا مسلس دقا هذا بيت مصوران يرو تعود داي سمرت قلتني تماير ذلكوا وا ما يبعاكي ناتو عارك استيقبر يعني عامت كلت عامت قيس مال سلوز نوركو رهو مسل يركا رهو سلوز نوركو بزوح يكون كن يعني كم تقالع يكون كم تقالع يكون كن أما حرام مريد ديوم نيرو كنا أما حرام مريد شلالو نيرو هو نسأل في كيت مساعس بس وأنا حمشان كوينو أقارش تي خنات دولا كوين نايكورا نمرنتو تعزيت مسمر أو غلا شعود التريفة أو خبيلا نيرا حوا نيروا نشتو دكان غير الله أو ندلت الدكة تعبتني أبزح جوان ميجر برهان أبوخن دي ولدات كوين الله أبو شوعات قول الله ما شاء الله تخاطعت لنا هاي تبغنا غيري استفونا هو عجي تاكل دلي مثلك مودا تايتبل مودا ياخذ الدلي ثم حلال فوق الأقتي ناي بحكي زي هاجرسي بوازا وازا كان مسيو نلوات دلو ولد حاجي ناز هاجرزي كعكوون حكاتلن كلاخلن أبزها لهالي كيف لا يزوج دقة دلو ونسيات كل نجار كونن هاجر كان أدي كان هاجر كان أيسلاني انتي مثل الله مثلك ابن خاف زبلن مسدي تسالن ربري بقول فوز بال مثل الله هاجر كان هدي خن رسيخه تنور نغرات يلن ربري بك هتقول فوق صباح نقول هاجر كان انت ميت كان هاجر كتقبل عدها تقبر انت اللي ها عدها تقبر كم دم قدام الدمريت هو أدنى هاجرسي بمن تعمر أي رساني أي ترسعني أي تحكوني أي تسألوني لازم ولا قادر لقب سلا أديو تسألين سدي تسألين ابن خف الزولن ربري وقد فوق تعمل شو من لس مالت لذي زمان سيات ما يبذل وهلوا هاجرون أديو من كسولي ولومن بزيادة زي هاجر زي مسوعة بموقعة بخالص مثل سلوزغانة تقيع دم سلوزغانة كعقب اللوم كعزو اللوم سمز الله حلاب دقة هلو أبزا هلو علنا الكي هلو المنسيات أبزا هلو علنا الكي كلنا حاجة يعني منسيات هاجر زي لكن هذا اللي أرني ناتومي نزي أكن حليفون كوباي بلون هو سيلك ناي ماس ميديا دمس زربات نجلسات ترجم يقولون واقع يقولون
هاجركاي خبرتك هاجركاي ومعركة هاجركاي منتك قال يلين زيادة راحهم زغير ሜጀር ብርሃነ ኣድምቖም ባህልቢ ብስም ኩሎም ተኸታተልቲ ኤርትራያን ሚድያ ኔትወርክ ኣዝና እያ ነመስግነካ በቲ ኩሉ ዝሓለፍካዮ ኣብቲ ረቂቕ ስርሒታት ድማ ብፍላይ ገድላዊ ተመኩሮታትካ ሓበሬታኻ ስለ ዘካፈልካልና ደጋጊምና ነመስግን ባርከስ ዝኸበርኩምን ዝኸበርክንን ተኸታተልትና أنا نمسجن طبق يوم ده عدوكم نحن نمسجن باركس زخبركم تخاطرتي إيرتريان ميديا نتورك نحجي تنح لنا مستقدلاي ميجر برهانه بحالبي مس ميجر برهانه أدمغ بحالبي ودغشي بتي أبجز قارسون بودغشي زفلت بتزنت فول النبرة كابيتات زيادة مالتي دقيقنا بسمكم نمسجنو تنح لنا ون أبزين زازم ኣብዚ መፅውን ብኻልእ ከምዚ ዓይነት ዘይተዳሃሰሰ ፍልይ ዝበለ ኩርናዓት ምስ ካልኦት ኣጋይሽ ክንመፀኩም ክንፍትን ኢና ንሕጂ ግን ደጊምና ነመስግን ምሳኻትኩም ብምድላውን ብምቕራብን ዝመደብ ፅናዕው ኣዳላውን ኣቕራብን ዝመደብ ብዮናስ ኣብርሃም ገረ ኣልፋየ ምስ ሰኣልቲ ዝመደብ ፊት ንፊተይ ዘሎ ሚካኤል ኪዳነ ብየማነ ጎኒ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲሙን እዩ ዘሎ ክሳብ ኣብዚ ቅፅል ብኻልእ ትሕዝቶ ንራኸብ ሰላም ኤርትራና ወትሩ ጊዜ ንቅድሚት ትመርሽ ወትሩ ዓወትና ሓፋሽ